ንኣወል ኣብ ውሽጢ ሃገር ኮይኑ ዝሳቀ ዘሎ ሕብረተሰብ ገዲፍካ ብዛዕባ እቲ ኣብ ወፃእ ዝነብር ዘሎ ወዲ ኤርትራ ኢልካ ክዝምር ጥራይ መዝሙር ጥራይ ንወዲ ኤርትራውነት ናትካ ክትገልፅ ምድሕር ኮንካ ኣነ ምግለፂ ይኮን ኣብቲ ውሽጢ ሃገር ድሕር ኮንካ ነቲ ውሽጢ ሃገር ንዝሳቀ ዘሎ መጀመርታ ነገር ከም ባዕዳዊ ፀላእን ካብ ምህራም ካብ ጁንታት ዓሰርተ ግዜ ግጥምታት ካብ ምድራፍን ወይ ከዓ ንምውፃእን ነቲ ውሽጢ እቲ ሃገር ዝሳቀ ዘሎ ሕብረተሰብ ኣካቲ ሕብረተሰብ ኩን እሞ ኣብዚ ሕጂ ዘውፀ ዝበል ነገራት ዝገጥሞ ዘሎ ነገራት ግን ብዛዕባ ኤርትራውነት ንዓይ ኣይዶንኬር ታባታትዓርቲ እመነኒ ኣይተሃገለይ ብዛዕባ ኤርትራ እቲ ሃገር ንዓይ ኣይዶንኬር ብዛዕባ ምንታይ የገድሰኒ መስለካ ወዲ ኣርኣ ፀቢቀ ንዓይ ክትኣምልክ ትዕላማናተይ ብዛዕባ ህዝቢ እቲ ኤርትራ ንዓይ ዘገድሰኒ እቲ ህዝቢ ኤርትራ ንሕርልዩ እቲ ሃገር ክትቀውምን ክትነብር ግዴታ እዩ ነታ ኤርትራ ተበሃል እቲ ሃገር እቲ ህዝቢ ሂወቱ ኮፊሉ ከዓ ንመዋኣል ከዓ ዝቃለሰላ ዝነብር ዘሎ ስለዚ ኤርትራ ኢልካ ተዘመርካ ብዛዕባ እቲ ኤርትራውያን ዝሓልፈዎ ዘለዉ ሽግር ንሕር ዘይትገልፅ ንሕርዎንካ ንስኻ ክልተ ዓይነት ናይ ሓንቲ መፅሓፈካ ይብብል ከምዚ ናይ ሓንቲ ሰብዚ ንዓበር ተበራበር ወዲ ራዓርከይ ኣብ ውሽጢ ኤርትራ ዘነበርካ ከለካ ሓደ ከም ግጥምስ ኣብቲ ግጥምናቱ ኣይጣዕመናን ኢሉ ንገልፅ እዩ ዝብል ኣብቲ ውሽጢ ሄድ ነገር ዘነበረ ኣይጣዕመናን ኢሉ ከገልፅ እቲ መንግስቲ ወይ ከዓ እቲ ቅዋም ናይቲ ሃገር ናይቲ መንግስቲ ሕዝቦ ዘሎ ምምሕዳር ወይከዓ ከታት ሕጊ ከምብሮ ይኽእልልካ ተኣምን ዶ እንታይ ካዛረበን ዘለካ ንዓ ንክተምን ኢልካ ከሞ ናይቲ ዝረፈለጥ ነረት ኣይነነገዲ ንዓይ ኣዋ ኣብዛ ናይ ኣወል ስዒድ ክዛረቡላ ድፀንሑ መብዛሕትኡ ግዜ እዛ ናይ መጨረሻ ተኮይና ኳ ይሰማዕ ክዋን ሓቂ ተሓይሽ ግን ገለ ስእልታት ርእየ ነይረ ካብኣብ ምርኩስ ገይረ ክዛረብ እንድሕር ኮይነ መብዛሕትኡ ግዜ ኣወል ስዒድ እቲ ዝገጥሞ ግጥሚ ወይ ሃገራዊ ፍቅሪ ድሕት እዩ ወይ ድማ ንሓድነት ድዕድም እዩ ብዙሕ ግዜ ኣብዛ ናይ መጨረሻ ተኮይና እዛ ትዛረብ ፀንሐት ግን እታ ስእሊ ኣብታ ስእሊ ከም ድረእኽዋ ግን ገለገለ ስእልታት ምስቲ ብህቦ ዝነበረ ግጥሚ ይወፅእ ገይሩ ንሳቶም ከዓኒ ምናልባት ዲጀውን ብስኻ ትነፅጓ ኣይመስለንን ካብቲ ናይ ሃገራዊ ተቃውሞ ደንበ ዝበሃል ሲ እውን የለዎም ብመሰረቱ ተቃውሞ ደንበ ዝበሃል ኣሎ ኢለ ኣያምንን እንዲኣነ ተቃውሞ ደንበ እንድሕር ኮይኑ ሃገር ኣቀዲሙ ኣብቲ እቲ ስርዓት ወይ ድማ እቲ መንግስቲ ጉድለታት ደለዎ ንኣብነት ቅዋም ክግበር ኣለዎ ኢሉ ክፀቅጥ እዩ ደለዎ እምበር ሓደ ድስቲ ክግልብጥ ዘይክእል መንግስቲ ክግልብጥ እየ ንድሕር ዝብለካ ኮይኑ በንፃሩ ከይዱ ትግራይ ሃገር እያ ኢሉ ውጀልካ ንድሕር ኮይኑ ናብቲ ናይ ኤርትራ ሃገራዊ ደንበ ተቃውሞ ኣሎ ኢልካ ክትሓስቦ ኣይከኣልን እዩ ማለት እዩ ስለዚ እቲ ኣብ ደገ ደሎ ልዕሊ ርባዕ ድኸውን ተቃውሞ ደንበ ኢሉ ወፂኢ ደሎ ንባዕሉ እውን ስኒት ደገበረ ሃገር ስኒት ክገብረ ኣይክእልን እዩ ናይ ደገ መንግስቲ ክነቁም ኢና ብሉካ መንግስቲ ኣብ ኤርትራ ዘሎ መንግስቲ መንግስቲ ኮነ ንብለካ ተቐባልነት የብሉ ንብለካ ኦኬ እሞ ህዝቢ እንድሕር ዘይመረፁት ኣብ ኤርትራ ዘሎ መንግስቲ እንድሕር ዘይኮነ ህዝቢ ዘይመረፀካ ኣብ ደገ መንግስቲ ከተቆውም ከመይ ጌርካ ካ ንስኻ ሓጋዊ ትኸውን ሕጂ ብዙሕ ሕቶታት ከላዓለልካ ድክእል ነገራት ኣሎ ንዩ ግን ንቃለስ ኣለና ስካብ ዝበለካ ዳስ ፋይን ኢካ ክትብሎ ትኽእል ግን ኣብቲ ክትብድኦ ትኽእል ከዓ ክትብድኦ ትክእል ኣልካ ሕዚ ብሓፈሹ እንታይ ንምባል ኢለ ሽም ጥራይ ሒዙ ዘሎ ሳብኮ ትቃወም ከለካ ነቲ ትቃወሙ ዘለካ ሓይልስ ኣትሊስት እቲ ናትካ ፖለቲካዊ ኣረኣያ ዋላ ብካሊእ ካሊእ ተተረፈሲ እቲ ናትካ ዲፕሎማሳውን ወይ ድማ ፖለቲካዊ ኣረኣያ ማዕረት ይትቃወሙ ዘለካ ኣካል ወይ ድማ ልዕሊኡ ድከይድ ክኸውን ክኽእል ኣለዎ እምበር ናይ ትሕቲ ትሕቲ እዩ ናይ ትሕቲ ትሕቲ እዩ ኮይንካ ኣብ ቃወም ኣለኹ ትብል ኣዝዩ ኣሸጋሪ እሞ ከዓ ካብቲ ሃገራውነት ዝረሓቀ ማለት እዩ ካብቲ ሃገራውነት ዝረሓቀ እጂ ከምዚ ወዲ ኤረ ክገልፆ ዝፀንሐ ግን ብፍላይ ድሕሪ ዚ ኩናት ናይ ወያነ መን ኢኑ ንሕድሕዱ ተላልዩ እዩ ትሰብ ቅዋም የለን ቅዋም ይገበር እንዳሓይድካኒ ቀዳማይ ኣነ ምሳኻ ክሕግዘከ ቀዳማይ ክሕግዘካ ምክንያቱ ቅዋም የለን ቅዋም ካ የድልየና እዩ ብትክክል
مس وراره حيلو كاين كان بالنسخه حجر كدقوس الله دقم حرك بصحالو تسني كتحاز الله ونبحرتو كاين كان بهاجره وحدت تمنغس تغمان ابزي ازي حما دغمدلو بهاجره وحدت ولا بدقو كاين كان خسك تايدلو ሀገራው ወካላት ጋር አሜሪካው ዜግነት አለካ ስራና አሜሪካ ምስናይ ወጻ ኃይሉ ኮይን ካርማ አይቀጥለ እንዳልካ ቀደምነት ዜግነት ካይድ ሀርጋ ካንሃም ካላይ ዜግነት ይሐድገን ዜግነት ይሐድገን ስለዚህ አብ ዜግነት መህዳታሽ ሙድቆሩ ካቲ ካሊውናሎ ማለት ስለዚህ አነ ታይ መስለኒ ዲጃሃ ወይ ተሬ ተጋጌ እቲ ተቃውሞ ደብደብ ባህል ነጥናይ መቆም በቃት ወይ ማአቅሚ አይጥረን አይጥረን መቆም ጽቡቁ ሀገራው ነፍ ቡርኩስ ጌርካ አብቲ ትምስርዓት ወይ ማብቲ ትመንግስቲ ወይ ማብቲ ትካላት ናይ ትመንግስቲ ጌጋ ሎቱ ብሎ ንዑ ቻሌንጅ ከተገበር ቁልዕ ቁልዕ ሀገር አብታ ከአዋን ካሊ ምስቲ መንግስቲ ወይ ካ ተጠቁ ትብልካ ንቡሪ ማይ ታባና ከደም ዳባና ጥራያ ይኮነ አብ ኩሉ ሀገራት ዝኾነ ዓለም ዝገብሮ ነገር እዩ ንሕና ግን ምስ ወራሪ ሓይሊ ምስቲ ነቲ ሃገር ቀጥፋይ ድብል ምስኡ ወጊና ኣነዋደበር ዋለ መንግስቲ ኤርትራ ሻ ግዜ ይፅላዮ يبلا مزخون حاجه نيرتاه اتي ان هيد كان انا امون سمنغسيت توكبت منات سمنغسيت تصبح نغو خيالاي تهاجر كن ترافيت كبصه ورار حاجه نخوص اخا كن من سياتن كن هيلكتين كا فصبي مالتي لذلك ابزي انا قرب ميس كالكوليت دبر راكوني سمع ان كاميرا تراويا كقراربنا دخل غديفنا ابخرها ان نقاطع ولا عصرت جزيه من نطلع اي حجه من كستنبا قاعد حبيبي طب حسابني معنى حجه حسابي هاي طلع اخوان عم تطول زلا قال نغرات كذا سما مع له خلني حساب خاص له زخوني عم قال نغر بن كوزن دخل نقطه عم بن وزي امنني متى وزن مثلك عم تحجي مو بدها تاخذ ضرب ولا تصلحك اوكي ابتي كم حاجه درجه كم حاجه او متن دول كم ود حاجه متن كتقولن زبطا نجر كتقبل زلك ابتي نايتين من دسين مقيان زي مقيان تراي زيكوني ابتي نايتين قوام ناي قوام قوام نايتي ارتا يتغير وذا ترفي قال خالي تقوم ارتا نعرف يتغير نهريلك ايتي وشتي ارتا نزقاطن زل نجرات عمليلك تقبل لها مالتي حجي ريو تردان قدامنت ቀዳምነት አንድ ከውል ቀሰ በዛ ተካዘሉ ማቀጥ ዘይኮነ ከመልስና አካኑ ቀዳምነት ሀገር ዶ ወፍዚ አካቱልን ደለሃ ቀዳምነት ንፍሃ ቆጥወተን ተቆም ሕጥቶኸ ከም ሕጥቶ ነገር ሀገር ወልካ ሀገር ዲትዚ እጂን ታብል ሀገር ገለሰባት ሀገር ምህርላቲ ህዝብሎ እትዚ ምህርሊ ኻን እታገራሉ ህዝብ ምህርሊ ኻን ሀገር ይላ ይብሉ ሀሰባት አብዱ ነገራት ሰምዓኻ ስለዚ ቀዳምነት ነታ ሀገር ዘውሕስን ነታ ሀገር ዘኸብርን ትህዝቢ እቲ ህዝቢ ከም ሕጊ ናይ ተቋም ናይቲ ሃገር ክነብር ዝኽእል ዘሎ ወይ ለዝኣምን ከም ሕጊ ናይ ተቋም ምሕሪ ዘይተተግቢሩ ካብ 991 እዩ ዝብለካ ዘለኹ ናፅነት ካብ ዝመፅእ ካብ 1961 ማለት ጀሚርና ክሳብ 1900 691 ጀሚርና እናጥነት ናይትና ምክባር ምሳኽ ተዛረብሉ ፀንሐካ ህይወት መስዋዕት ዝተኸፍሉ ምሳ መስለካ ቁመተዋት ተኸፍሉ ኣብታ ምሳኽ ተዛረበ ፀንሐካ ኣርባዕተነ ትገብርል ከመ ንሕና ከም ሃገር መጠን መሰል ደቂ ሰባትን ላውነት ሃገርን ንኩሉ ወሓዝ ናይ ኩሉ ነገር ድሕነትን ንክትግበር ተባሂሉ መስዋዕት ዝተኸፍሉ ሃገር ንድሕሪ ንኣምን ንድሕሪ ኮይና ለእሊ ከስ ካብ 1991 ጀሚርና ግን ዘይኮነ ካብ 94 እስል ክሳብ ሕጂ ዝወረድና ደራ ኣፀቢና ኣካል ተሕብረተሰብ ዝኾን ኣነ ኮንካ ናይብልን እዩ ዘለኹ ንዓኻ ኣካል ኤርትራዊ እኳኻ ከም ሓቂ ኤርትራዊ ንድሕሪ ኮይና ኣነ ከም ኤርትራዊ ኢልካ ተኣምነለይ ንድሕሪ ወካ ከም ኤርትራዊ ኢሉ ዝኣምነልካ ንድሕሪ ኮይና ኣካል ናትኢኻ ዝብል ስለምንታይ እዩ ተሰምዑ ንዓኻ ርሕቑ ከም ካልእ ክትገፀልካ ዝኽእል ስለምንታኻ ንስኻኸነቲ ካልእ ክትገፆ ትኽእል እታን ሓደ ሕብረተሰብ ወይ ከዓኒ ኣካል ክልተ ሰብ ንሕርዋ ኣካልቲ ሕብረተሰብ ኣካልቲ ሃገርኻ ስለምንታይ ና ከም ሓቂ ኮፍ ክነብላ ዘይንክእል ትውሽጢ ሃገርና ዝወርድ ዘሎ መጀመርታ ብዛዕባ ናይ ካልእ ካልእ ግጥምናይ ኣወል ዝብ ገለመለ ወዘተረፈ ገለመለ መግደፍ ኣወል ስሕ ናይ ትማል እዩ ዝገጥሞ ዘሎ ካልእ ነገር ክኸውን ይኽእል እዩ አሙ ወዳቱ ዘይጣገቱ አነ ጠቅላላ ከምውል ቀሰብ ሰማ ማዓላ ደ ሰማ ማዓላ አንትራይ ፈልታ አይ ሰማ ማዓላ
ያ ናብ ሕጊ ንተውርቦ ቆዋም ክሉ ኣካሎ ሕጂ ወለት ደንበ ፍትሒ እቲ ዓብዪ ሽግሩ ብተለምዶ ተቃውሞ ንብሎ ዲጃሓ ወይ ናብ ቆዋም ደተኮረ ናብ ህፀት ናይቲ ሃገር ንባዕሉ ደተኮረ ኣይቃወምን እዩ። እንታይ እዩ ናቱ ተቃውሞ ደልዕሎ እንድሕሪልካኒ ናብ ስልጣን ምምጥጣር ወይ ድማ ናብ ስልጣን ንምምፃእ መንገዲ ጥራይ ይትገብር። እዚ ከዓኒ ንዓይ ኣይጠቅምን እዩ፣ ንዓኸ ኣይጠቅምን እዩ፣ ነቲ ህዝቢ ከ ኣይጠቅምን እዩ። ቁዋም ግን ንዓይን ነቲ ምስ መንግስትን እቲ መንግስትን ንዓኻን ቁዋም ከተኣሳስረካ ክእል እዩ። እዚ ክግበር ኣለዎ ኢሉ እንድሕር ዝቃወሙ ኮይኑ ቁኑዕ እዩ። እዚ ዋላ ብዝኮነ ኣኼባታት ከይድካ ድላዓሊ ድዝረብ እዩ እዋኑ ክመፅእ ገለና ተባሃለ ድከይተ ዘይኮይኑ እምበር ቁዋም ደይሓትት ኣካል ብደጋፊ ብተቃዋሚ ብፍላይ ብደጋፊ ብተቃዋሚ ቁዋም ክሓትት ኣነ ኣይሰምዖክዎን። ምክንያቱ ሕጂ ኣነ ብናተይ ገምጋም ኣብቲ ደንበ ተቃውሞ ኣትየ ከም ዝረአክዎ ወይ ድማ ንብዙሓት ሰባት ከም ዝበልኮ እቲ ቁዋምቲ ንድሕር ቀይሙ ካብቲ መንግስቲ ንላዕሊ ነቶም ኣብ ደገ ደለዉ ኣብቲ ደንበ ተቃውሞ ደለዉ ንዕኦም ብክሕደት ሃገር ድዩ ብካሊእ ድዩ ብካሊእ ክኸሶም ከምዝክእል ስለዝፈልጡ ቁዋም ኣይልዕሉን እዮም ድጀ ቋም ኣይልዕሉን እዮም። ሃገር ክትውረርን ከላ ንስኻ ምስ ሓደ ወራሪ ሓይሊ ኮይንካ ኣብነት የብለካ ዘለኹ ምስ ሓደ ወራሪ ሓይሊ ኮይንካ ነቲ ሃገርካ ንድሕር ትወራ ኮይንካ እቲ ቁዋም ናይቲ ሃገር ብክሕደት ሃገር ንዓኸ ክሓተካ እዩ። እዚኣ ስለ ዝፈልጡ እሳቶም ብምሉኦም ዳርጋ 90 ከሚት ክለካ ደንበ ተቃውሞ ደሎ እዚታ ስለ ዝፈልጡ ሰብ ቀቲሉ ድመፀ ድዩ ገንዘብ ናይ መንግስቲ ሰሪቁ ድመፀ ድዩ ሰባት ኣታሊሉ ድመፀ ድዩ ሽፍታ ኣብየ ኣሎ እንዳሓሪካ ካብ ኣብቲ ውሽጢ መንግስቲ ወይ ድማ ውሽጢ ሃገር ኣለዎ ንብሎ ኣብቲ ደንበ ተቃውሞ ደሎ ይበፅሕ። ዳትስ ዋይ እዮም ባይቶዶ ናይ ደገ መንግስቲ ዶ ይኣክል ዶ ገለ ድ እንዳበልካ ካሊእ ሶርስ ኦፍ ኢንካም ንኣብነት እንደውሰድ ሕጂ ሳ ሓንቲ ኣብነት ክበካ ግህድ ኣቢለ ማለት እዩ ዝሓለፈ ምሳኻ ሲ መቃል ዝተኻ እዩ ነዊሕ ዓመት ምሳኻ ተጋደለ ድጃሓ ወይ ምናልባት ብኣካል ትፋለጡ ትኾኑ ረዲእ መሓሪ ውሰዶ ረዲእ መሓሪ ሕጂ ስቁዋም መፅኡ ሲ ብምንታይ መለክዕ ክገድፎ ድኽእል ግረፎ በዚ ድገብሮ ዘሎ ሞ ላ ውሽጢ ዓዲ ከሎ ጀሚርካ ገልምታት ክደሲ ብዝኮነ መለክዕ ክጎድፈ ይክእልን እዩ። ረዲ መሓሪ ቁዋም ይገበር ኢልካዮ ሕጂ ክበለካ ክእል ኣይገብር ኣይክበለካን እዩ። ኣብ መንጎ ደንበ ተቃውሞን ኣብ መንጎ መንግስትን ዘሎ ጋብሲ ይፅበብ ሞኒ ይተዓረቁ እንድሕሪ ኢልካ ቀዳማይ ነዚ ዕርቂ እዚ ክብትኖ ድክእል መን እዩ እንድሕሪ ኢልካ ረዲ መሓሪ እዩ። ኣብነት የድበካ ዘለኹም በ ሽሕሚትን እዮም ከምኡ ዘለዉ ማለት እየ ወላ ገዳይም ተቃደልቲ ኹኑ ወላ ገዳይም ስደተኛታት ኹኑ ማለት እዩ። ማዕረ ማዕሪኡ ተቃውሞ ደንበንቲ መንግስትን ኣብ መንጎኦም ዘሎ ጉዳይ ኣፅቢቦም ናብ ሓደ ሃገራዊ ፍቅሪ እንድሕር መፂኦም መን ክጠፍእ እዚ ዝብለካ ዘለኩ ሰባት እዮም። ንኣብነት ሲ 67 65 6,000 ስዋኣት ምሳኻ ዝነበሩ ኣብ በረኻ ገዲፍካ መፂኻ ዲጃሓ ወይ ሓደ ንስኻ ኣባይ ፀሃዮ ሞይቱ ወይ ድማ ሲመስፍን ሞይቱ ኢልካ ንስኻ ክንቲ ዝለኣክል ተልቅሰሉ እንድሕር ኮይንካ ዋላ ብትገድብል ከለካ ንስኻ ካሊእ ተልእኮ ነርካ ማለት እዩ። ምክንያቱ ካብቶም ሲመስፍን ኢልካ ወላካ ብመለስ ዜናዊ ኢልካ ንላዕሊ ቶም 65,000 ይበልፅካ ምሳኻ ምቃልስትኻ መዳሚትካ ዝነበሩ። ስለዚ ከምዚ ዓይነት ዘለዎ ሕብረተሰብ ከምዚ ዓይነት ደንበደ ዝተቃውሞ ዘለዎ መፂ ምስቲ መንግስቲ እውን ልፍንቲ ገይሩ ክሰርሕ ኣይክእልን እዩ። ንሱ እንታይ ይድረኣዮ ስርነቀል ለውጥ ብለካ ስርነቀል ለውጢ ክትገብር እንድሕር ኮይንካ እዚ ኦኬ ፈርስት ኦፍ ኦል ስርነቀል ለውጥ እንድሕር ትገብር ኮይንካ ሕጊ ክኸውን ኣለዎ ቁዋም ክግበር ኣለዎ እንድሕር ትላለካ ኮይንካ ስርነቀል ለውጢ ደይ ሕጋዊ ዝኸውን ዘሎ ማለት እዩ። ስለዚ ትቁዋምን ትገለመለን ኣፍሪስካ ሓድሽ ናትካ ፕሮፓጋንዳ ሓድሽ ናትካ ሕጊ ሒዝካ ከትኣቱ ዘለካ ማለት እዩ። ድሓር ንስሩ ትገብር ከኒ ዓቕሚ ከሎ ድዩ ዋላ ዓቕሚ ሃሊካ ነቲ ኣብ ውሽጢ ዓዲ ዘሎ ትካላት ብምሉእ ኣፈራሪስካ ሲ እቲ መንግስቲ ሒዙ ወፅር ንኣብነት ሚኒስትሪ ምክልኻል ውሰድ ስሩ ነቀር ለውጥ እንድሕር ኮይንካ ሕጂ ሚኒስትሪ ምክልኻል ዘሎ ሚኒስትሪ ጥዕና ዘሎ ድዕዋ ዓቢድካ ብናትካ ክትኮካ ሚኒስትሪ ምክልኻል ተኣክድ ዕኒኻ ሓድሽ ሚኒስትሪ ምክልኻል ተኪኻ ካብ ጎረቤት ተፃባቅ ጎረቤት ከተድሕና ትኽእል ዲካ ተሃገር ኣይትኽእልን ኢኻ። ስለዚ ውሽጣዊ ዓቕምካ መዚንካ ኢኻ እቲ ክትቃወሙን ክድግፎ እንደለካ እምበር ንስለ ምቋም ኣይኮነን ዝኸይድ ዘሎ ማለት እየ። ኣነ ብቲ ናይ ኣወል ስዒድ ብዙሕ ክብለልካ ይክድን እየ ተደይ ኮይኑ ግን ሕጊ ወይ ድማ ቁዋም ስለዘየለ ቁዋም ይገበር ኢሉ ሓደ ካብ ደንበ ተቃውሞ ስኑ ንኺሱ ኮፍ ኢሉ ድማጎት የለን እንታይ ዳ እንተ ብወያነ እንተ ብካሊእ እንተ ብካሊእ ብሂማን ራይትስ ገንታት ገይሩ ናብ ስልጣን ንክመፅእ። ስለዚ ኣብ ኤርትራ ዘሎ መንግስቲ ሕጋዊ መንግስቲ ኣይኮነን ድሕር ትብላለካ ኮንካ ኦኬ ንሳማ ሕጋዊ መንግስቲ ይኮነን
ሕጋዊ መንግስቲ እንድሕር ደይኮነ ንሱ ንስኻ ከመይ ጌርካ ክብደይ ሕጋዊ መፅኢታት ስልጣን ክትሕዘካ ትሓስብ? ንስኻ ንሱ ሕጋዊ ሕጋዊ እንድሕር ኮይኑ ንስኻ ሕጋዊ ክትከውን ኣይትኽእልን ኢኻ። ንባዕኻ ሕጋዊ ክትገብረካ ትኽእል፣ ንዑ ሕጋዊ ክትገብሮ ትኽእል። ግን ቋም ኣብቲ ሃገር ግን የድልየና ኣሎ። ተቋም ገበር ምርጫ ይካየድ ተኸስስ ተደልየ ኣነ በታ ቅዋም መሰረት ገይረ ዋላ እቲ ዝለዕለ በዓል ስልጣን ክኸሶ ይኽእል። እቲ ዝለዕለ በዓል ስልጣን ከዓኒ ነቲ ዝተሓተ ከዓኒ በታ ቅዋም መሰረት ገይረ ከዓ ክኸሶ ይኽእል። ኣብዚ ዝበልና ዝያዳ ክነተኩር ዘለና እምበር ብጎረቤት ሃገር ተፀጊዕካ ደቂ ኣምሓረ ገዲፍና ኣሎም መዝነፈራ ገዲፍና ኣሎም ኢልካ እዚ ሕማቕ ፖለቲካ ደይረብ ሒዝና ግን ንኩሉና ኤርትራውያን ከም ኤርትራውያን ሲ ከሰማምዐና ኣይክእልን እዩ ንምባል እየ ንሕር ተረዲእካ ንኮንካ ልጅሓ ወይ እንታይ ትነብሪ ሒለል ሒለል ምእንታ ክነብር ሒለል ሒለል ዓዲ ተራሓጉስ ሩባ ተሳጊረ ልበይ ከይርሕቀኪ ምሒለ ዝሒለ